እምነትሲ ካብ መስማዕቲ ጅመር ዝበሃል ነገር እውን ኣሎ ስለዚ ከም ዝንድሕር ተኮይኑ እቶም ንሰምዖም ነገራት of course ብፍላይ ምስ ተደጋገሙ ኣብ ውሽጥና ይሰርፁ እዮም ማለት እዩ መብዛሕትኦም ሒዝናዮም ዝዓበና ባህርያት ወይ ድማ ዘም ሕጂ ዘካይድና ዘለዎ ባህርያት ቶም ዝበዝሕ ፐርሰንት ውፅኢት ናይቶም ክንዓብን ከልና ዝተነገረና ብሓፈሻ ኮንዚም ዝገበርና ማሕበሬታታት እዮም ማለት እዩ ስለዚ ንሰምዖ ዘበለ ነገር ንኣምኑ ኢና ወይ ድማ ኣብ ውሽጥና ኣትዩሲ ሓደ ነገር ይሰርሕ ከምቲ ዝበልካዮ ፈቲኻ ፅላእ ብዘይገድስ ማለት እዩ ሓንቲ ግን እንታይ ዝብል ኣላ ወላ ኣነ ካንዲ ሰማዕ ኣብ ሓደ ኔጋቲቭ ኢነርጂ ፖዚቲቭ ሰብ ክትኮን ኣይትኽእልን ገለገለ ሰባት እንታይ ይብሉ ያ ዓርከይ ሕማቕ ባህርያት እንዲ ዘለዎ ግን it's okay ንዓይ ዋላ ሓንቲ ፋክታ ይገብረኒ ገለ ዝብልለው ማለት ምናልባት ሕጂ ኖርማል ክኸውን ይኽእል ከምቲ ዝበልናዮ ግን ምስ ተደጋገመ ወይ ትኽፋእናቱ ናባኻ ክለግቢ ወይ ድማ በቲ ክፍኣቱ ገይሩ ንዓኻ ክሃስየካ እዩ ማለት እዩ ስለዚ ኣብ ሓደ ኩሉ ግዜ ሕማቕ ነገራት ዝፍፀመሉ ኣከባቢ ፖዚቲቭ ሰብ ኮንካ ክትተርፍ ኣይትኽእልኒ ኢኻ ይብል ጄምስ ክሊር ማለት እዩ ስለዚ ሓቂኻ ምክንያቱ ሓደ ፅቡቕ ነገር ክትሃነፅ እንድሕር ተደሊኻ ኣብ ሓደ ፅቡቕ ነገር ንምግባር ቀሊል ዝኾነሉ ኣከባቢ ናብኡ ክትከይድ ክትክእል ኣለካ እምበር መዓልታዊ ኣብቲ ዘለኻዮ ኩነታት እንድሕር ቻሌንጅ ዝገጥሙኻ እንድሕር ኮይኖም ምናልባት ንዝተወሰነ ግዜ ክትቅፅል ትኽእል ኢኻ ፖዚቲቭ ኮንካ ክትቅፅል ትኽእል ኢኻ ኣብ መወዳእታ ሓደ መዓልቲ ግን ናብቲ ናብቶም ታኺላ ተኣቱ ኢኻ ማለት እዩ ስለዚ እዝንና ብእዝንና ንሰምዖ ብእዝንና ንእትዎ ሓበሬታ ኣብ ኮርሳ ውሽጥና ብዙሕ ነገር እዩ ዝገብር ማለት እዩ ንፋን ኢልና ንሪኦም ፀርፍታት ንፋን ኢልና ዝዛረቡ ብዙሓት ዝተፈላለዩ ሰባት ዘይውርዝዋ ዘራርባ ንብለሉ ሓቂሉ ካብቲ ንቡር ዝሓለፈ ዘረባታት ነዞም ነገራት እዚኦም ክንሰምዖ ምስ ጀመርና ቅኒ ኢልና ከዓ ንሕና ከምኦም ዘረባ ነውፅእ ማለት እዩ ኣብዚ ኣብነት ክበካ ንድሕር ኮይነ ሓደ ግዜ ኣቃሊብካሉ እንድሕር ተሃሊኻ ንኣብነት ናይ ዓዋሉ ንብሎም ቋንቋታት ዝጥቀሙ ዓይነት ሰባት ኣለው ንስኻ ከምኦም ዓይነት ቋንቋታት ኣይጥቀምኒ ኢኻ ነርካ ማለት እዩ ምስኦም ሓንቲ ሰሙን እንድሕር ተቐኒኻ ግን ካብኦም ፍሉይ ምስ በልካዲ ወይ ምስኦም ከለኻ ሓንቲ ካብቶም ንሶም ዝብልዋ ቃላት ትረዳእካ ኣይትረዳእካ ክትለምዳ ኢኻ ማለት እዩ ሓደ ግዜ ኣብ ጎኒ እንዳባር ንኣብነት ኮይኑ ገዛኻ ኣብኡ ዝብላዕ ሙዚቅ ኣብ ገዛኹም ኣይተወልዕን ኣብኡ ይውላዕ መዓልታዊ ትሰምዖ እንድሕር ተሃሊኻ ግን ፈቲኻ ሃይፈትኻ ትደርፊ ክትሽምዱዳ ኢኻ ማለት እዩ ስለዚ ሓበሬታታት ይሰርሕ ማለት እዩ ኣብ ሂወትና እዚ ሓደ መልእኽቲ እዩ ዝሕልፍ ማለት እዩ ስለዚ ብእዝንና ዝኣቱ ሓበሬታ ልዕሊ ማንም ነገር ክንቋፃፀሩ ክንክእል ኣለና ማለት እዩ ኣብ መኣድና መፅኡ ሓደ ረሳሕ ነገር ዝገብረልና ሰብ እኳ ኣዝዩ ዝሕርቐና ናብ እዝንና ሓደ ረሳሕ ዝድርበልና ነገር ሰብ ግን ብዙሕ ኢምፓክት ዘለዎ ኮይኑ ኣይስማዓናን እዩ እዚ ግን ሂወትና ሓደ ዲስትራክት ክገብሮ ዝኽእል ወይ ድማ ቢልድ ክገብሮ ዝኽእል ማለት እዩ ስለዚ ብእዝንና ዝኣቱ ሓበሬታታት ኣዝዩ ዝበለፀ ነገር ክኸውን ክኽእል ኣለዎ ኩሉ ግዜ ብሉፅ ኣይትረክብን ኢኻ ትኩል ሰብ ኢኻ ግን ብዝተኻእለ መጠን ካብቲ ሕማቕ ዘረባታት ኣብ ምዝራብ ዝውትሩ ዝኾኑሉ ኣከባቢ ድዩ ሜድያ ድዩ ወይ ሰባት ድዩ ብዝተኻእለ መጠን ክትርሕቕ ክትክእል ኣለካ ማለት እዩ ምክንያቱ ሓበሬታታቶም ናቶም ዝኸፍቱ ኣይትፍትኽ ብተደጋጋሚ ኣብ ውሽጥኻ ክሃነፅ ስለዝጅምር ልክዕ ከምዚ መሳይ ትኽእልኒ ኢኻ ዝብሉኻ ሰባት ተዓብኻ ወይ ከምኡ ዓይነት ስድራ ትዕብዮምኻሲ ትኽእል ኮይኑ ኣይስማዕካኒ ዝበሃል ነገር ኣሎ ኣፍኮርስ ካብኦም ስለዝኾነ ኣብ ሂወትና እውን ብዙሕ ዋጋ ከኽፍለና ስለዝኽእል ንሰምዖ ዘበለ ፅልዋ ኣለዎ ኣከባቢና ናይ ይፀልወና ኩሉ ነገር ኣከባቢና ዝፍጠር ነገር ይፀልወና ዝገርም ሓቂ ናይ ሂወት እንታይ ዝገር ንከባቢና ክንቋፃፅሮ ኣይንኽእል ኢና እሱ እኮ እዩ ንሰባት ክንቋፃፀሮም ኣይንኽእል ኢና ንገዛ ርእስና ግን ክንቋፃፀር ንኽእል ኢና ስለዚ ንዕኦም ግደፉ ክንብሎም ኣይንኽእል ኢና ኣይትፃረፉ ከም ሰብ ክትብሎም ትኽእል ኢኻ ገዛ ርእሶም ዘየመሓድሩ ሰባት ተኮይኖም ግን ክሰምዑ ኣይክእልን ማለት እዩ ስለዚ እስኻ ናትካ ነገር ስለዘገድሰካ ካብኦም ከዓኒ ብዝተኻእለ መጠን ርሕቕ ክብል ማለት ብራቮ ወላ እውን ተመራፂ ነገር ንሱ እዩ ክትቀይሮ ዘይትኽእል ክትቅበሎ ኣለካ ሓቀይ እንዴ